ቀይ ባህር አክሰስ ያሳጣው ውሳኔ ማን ወሰነው? የህልውና ጉዳይ ነው። ማን ወሰነው? አሰብ ባህሩ ጋር ቆመ ያወራን ምንድነው? ስለ ፖርት ነው። የት? ኤርትራ ምድር ውስጥ ጄኔሬተር እና ክሬን በእርዳታ ወደ ኤርትራ እንዲመጣ አድርገን መንገድ ጠገን ለምንም ብናመጣም ፍላጎት አልነበረ። አሰብ ፖርት ሲደርስ የኤርትራ መንግስት አልፈልግም ብሎ መለሰ። ያኔ ነው የገባን ይሄ ነገር ለከተስፋ የለው። የዛሬ 6 ዓመት 5 ዓመት ባህር ኃይል አቋቁመናል እና ምን እዚህ ውስጥ ለማይኑ ባህር አቋቁመን ኢትዮጵያ ቀይ ባህር እንደሚያስፈልጋት ከለውጡ በፊትም እናምን ነበር፣ እንናገር ነበር። ያኔ መደመጥ አንችልም፣ ኢትዮጵያ ቀይ ባህር አይገባት የሚለውን አልሰማንም። ኤርትራ ነቲ ቀዳማይ ሚኒስትር ኢትዮጵያ አብ ባይቶ ብዛዕባ ሰራዊት ኤርትራን ቀይሕ ባህርን ዝሃቦ መግለጽታት ሕሱርን ፍንፍኑን ክትብል ኮኒና እቲ ኢትዮጵያዊ መራሒ ትማሊን አባላት ባይቶ ሃገሩ ኣብ ዝሃቦ መብርሂ ሰራዊት ኤርትራ ኣብ እዋን ኩናት ትግራይ ቀትለት ዝርከቦ ግፍዕታትን ዝምታን ከም ዝፈጸመ ከሲሱ ኣሎ። በቲ መግለጺ ዝተቆጣዐት ኣስመራ መንግስቲ ኢትዮጵያ ኣብ እዋንን ድሕሪን ኩናትን ትግራይ ንሰራዊት ኤርትራ ዝሃቦ ምስጋናን ሜዳልያታትን ነታ ሃገር ኣዘኻኺራ ኣላ። ቀይሕ ባህርን ኢትዮጵያን ንዘለኣለም ተፈላለዮም ክነብሩ ኣይኽእሉን ዝብል መርገጺ ኣብይ እውን ኣዋጅ ኩናት ምዃኑ እያ ኤርትራ ትነቅፍ። ኣብቲ ሚኒስትሪ ዜና የማነ ገብረ መስቀል ብመንገዲ ትዊተር ወይ ድማ ኤክስ ኣማሲዩ ዝሃቦ ምላሽ እቲ ብስም ዘይጠቐሶ ኣብይ ኣሕመድ ንጉዳይ ጎቦታትን ጎላን ምልዓሉ ኣብ ልዕሊ ኤርትራ ክውሰድ ዝሕሰብ ሓላፍነት ዝጎደሎን ስውርን ናይ ኩናት ኣጀንዳ ምኽኑይ ንምግባር ዝዓለመ እዩ ኢሉ ኣሎ። መንግስቲ ኢትዮጵያ ምስቲ ኣብቲ እዋን እቲ ኩናት መሳለፍቱ ዝነበረ ሰራዊት ኤርትራ ብከምዚ ዓይነት ግፍዓዊ ተግባራት ክኸስስ እዚ ንፈለማ እዋን እዩ። ቀዳማይ ሚኒስትር ኣብይ ኣሕመድ ንባይቶ ወከልቲ ህዝቢ ኣብ ዘስምዖ መደረ ምስ መንግስቲ ኤርትራ ቅርሕንቲ ዝተለዓለ ጉዳይ ቀይሕ ባሕሪ ስለ ዘለዓልና ኣይኮነን ክብል ተዛሪቡ እዩ። ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መናእሰይ ዝፈጸምዎ ጅምላዊ ጨፍጫፍ ተቃዊምና ቅሬታና ገሊፅና እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግና ኣይሰምዑናን እዮም። ኣምነስቲ ኢንተርናሽናል ኣብ ወርሒ ለካቲት 2021 ኣብ ዘውፅኦ ጸብጻብ ኣብቲ ኩናት ንዝተሳተፉ ወታደራት ኤርትራ ኣብ ጥንታዊት ከተማ ኣክሱም ብምእታው ኣብ ውሽጢ 2 መዓልታት ብኣማኢት ዝቁፀሩ ሰላማውያን ሰባት ከም ዝቐተሉ ናይ ዓይኒ መሰኻኸር ከም ዝሕብርዎ ገሊጹ እዩ። ኤርትራ ነቲ ጸብጻብ ብትሪ ክትነጽጎ እንከላ መንግስቲ ኢትዮጵያ ግን ዝተፈጸመ ግሰት እንተሃልዩ ውሽጣዊ ምርመራ ከካይድ ምዃኑ ገሊጹ ነይሩ። ኣብይ ኣሕመድ ኣብዚ ናይ ሕጂ መግለጺኡ ክልቲኦም ሓይልታት ንከተማታት ትግራይ ክቆጻጸሩ ምስ ጀመሩ ሰራዊት ኤርትራ ኣብ ሽረ፣ ዓድዋ፣ ኣክሱም፣ ዓዲግራት ሓዊሱ ኣባይቲ ከም ዘፈረሰ፣ ንብረት ከም ዝዘመተ፣ ኢንዱስትሪታት ከም ዘዕነወን፣ ማሽነሪ ከም ዝወሰደን እውን ከሲሱ እዩ። ኣብይ ኣብቲ እዋን ብስሞም ዝጽውዖም ላዕለዎት ሰበስልጣን ጉዳያት ወጻኢ ናብ ኤርትራ ከም ዝሰደደ ብምሕባር ሰራዊት ኤርትራ ነቲ ዘካየድዎ ዕንወትን ቅትለትን ደው ከብሉ ኣተሓሳሲቡ ምንባሩ ጠቒሱ እዩ። መቐለ ክንኣቱ 3 መዓልቲ ምስ ተረፈና ኣልቲሜትም ኣቐሚጥና ነርና። ብዙሕ ሰብ እንታይ ማለት ከም ዝኾነ ኣይተረድኦን። ንሕና ግን ከተማታት ክንቆጻጸር ከለና እናሰዓቡ ይኣትዉ ስለ ዝነበሩ ኣብ ውቕሮ ንዓቶም ዝዓግት ሓይሊ ኣስፊርና ኢና ናብ መቐለ ኣቲና ኢሉ። እንተዘይኮይኑ እቲ ኩናት ምስ ወያነ ምዃኑ ተሪፉ ምሳኹም እዩ ክኸውን ኢልናዮም ኢና። ቀዳማይ ሚኒስትር ኣብይ ቅድሚ ሕጂ ኣብ ኣኼባ ባይቶ ተወከልቲ ህዝቢ ብተደጋጋሚ ንሰራዊት ኤርትራን ከመጉስ ከም ዝስማዕ ግን ኣይርሳዕን። ኣብዚ እዋን ብሕቶ ኣፍ ደገ ባሕሪ ብዝተፈጠረ ምስሕሓብ ክልቲኦም መንግስታት ብቓላት ኣብ ምክሳስ ተጸሚዶም ኣለዉ። ዝምድና ክልቲአን ሃገራት ዝተበላሸወ ኣብ መንጎ መንግስቲ ኢትዮጵያን ሕወሓትን ነቲ ኩናት ከብቅዕ ውዕል ፕሪቶርያ ምፍራሙ ስዒቡ ከም ዝኾነ ከዓ ኣብይ ኣብዚ መግለጺኡ ጠቒሱ ኣሎ። ኤርትራ ሕወሓት ሙሉእ ብሙሉእ ከይጠፍአ እቲ ኩናት ክዛዘም ኣይነበሮን ብምባል ነቲ ስምምዕ ከም ዝተቃወመቶ እቲ ቀዳማይ ሚኒስትር ተዛሪቡ። ኣብዚ እዋን ሓይልታት ኤርትራ ሰራዊት ኢትዮጵያ ናብ ኩናት ኣምሪሖም ዝቐነዩ ኮይኖም ኣብይ ኣሕመድ ገለ ኣኽራሪ ዝበሎ ክፋል ሕወሓት ምስ ኤርትራ ይሻረኽ ኣሎ ብምባል ብባንዳነት ከሲሱ። ቀዳማይ ሚኒስትር ኣብይ ንኣባላት ባይቶ ወከልቲ ህዝቢ ብዛዕባ ጉዳይ ወደብን ባሕርን ብዝዛመድ ኣብ ዝሃቦ መግለጺ ጉዳይና ወደብ ኢትዮጵያ ብዲፕሎማስን ዝርርብን ንምዕዋት ንጽዕር ኣለና፣ ብዝኾነ ይኹን መንገዲ ግን ኣይክተርፍን እዩ ኢሉ ኣሎ። ሎሚ ብዝኾነ ምኽንያት ዘይከውን መሲሉ እንተተቖፂሩ ጽባሕ ክዕገት ኣይክእልን እዩ። ናብ ዘየድሊ ሽግር ቅድሚ ምእታውና ግን ብሰላም ብዝርርብ ምፍጻሙ ግቡእ ይመስለኒ ኢሉ ኣሎ። ኢትዮጵያ ወደብ ባሕሪ ኣየድልያን እዩ ኢሉ ዝኣመን ተፈጥራዊ ሕጊ ጌጋ እዩ ዝመስለኒ ዝበለ እቲ ቀዳማይ ሚኒስትር ኣብ ሓደ እዋን
እርጋን እንተርክበናውን ቀይሕ ባሕርን ኢትዮጵያን ተፈላለዮም ክነብሩ ኣይክእሉን እዮም ኢሉ ኣሎ። ካብ ጫፍ ምጽዋዕ ክሳብ ጫፍ ሞቃዲሾ ዘሎ ንውሓት 5,000 ኪሎ ሜትር ምዃኑ ዘዘኻኸረ እቲ ቀዳማይ ሚኒስትር ኢትዮጵያ 50 ኪሎ ሜትር ጥራይ ከም ዝሓትት ተዛሪቡ። ኢትዮጵያ ካብ ግድብ ህዳሴ ይኹን ካብ መንገዲ ኣየር ብጽሒት ብምሃብ ወደብ ባሕሪ ክትረክብ ከም እትደሊ ብምጥቃስ ነዚ ምቕባል ድማ ኣድላይ ኮይኑ ከም ዝስምዖ ተዛሪቡ። ሃቡና ጥራይ ኣይኮናን ንብል ዘለና እቲ ካባና ዝተረፈ ውሰድዎ ዘጥፋእናዮ እንተሎ ድማ ይቕረበሉና ግን ንኢትዮጵያ ተፈጥራዊ ጸጋ ኣሕሊፍካ ምሃብ ኣጸጋሚ እዩ። ምስ ወከልቲ ዝተፈላለዩ ሃገራት ዓለም ክዘራረቡ እንከለቡ ብምሉእ ድምፂ ሕቶኹም ንርዳእ ኢና ግን ብሰላም እምበር ብኹናት ክኸውን የብሉን እዮም ዝብሉና ኢሉ 130 ሚልዮን ህዝቢ በዝሒ ኢትዮጵያ ንኩሎም ጎረባበት ዕዳ ከም ዝኾነ ዝገለጸ ቀዳማይ ሚኒስትር አብይ ኢትዮጵያ ወደብ ባሕሪ እንተዘይረኺባ ዝተለመነቶ ብልጽግና ክትበጽሖ ኣይትኽእልን እያ ኢሉ ኣሎ ማለት እዩ። ኣብ ዲፕሎማሲ ጽቡቕ ግስጋሴ ከም ዘሎን ግዜ ወሲዱ ፍረ ዝህብ ብምጥቃስ ጉዳይ ባሕሪ ብባሌ ይኹን ብቦሌ ብዝኾነ ይኹን መንገዲ ምዕዋቱ ከም ዘይተርፍ ገሊጹ ኣሎ ማለት እዩ። ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነ ልቦና ስብራት አካል ነው። አንችልም ብሎ ነው የሚያስበው። እኔ ላረጋግጥላችሁ እወዳለሁ፣ ኢትዮጵያ ትችላለች። ኣብዚ ቀረባ እዋን ኣብ ጀርመን ዝተፈጸመ ክልተ ቀትለታት ኤርትራውያን ስደተኛታት ንብዙሓት ዝተሰንበደ ዘሕዝን ፍጻመ ኮይኑ ይርከብ። እታ ሓንቲ ኣብ መወዳእታ ናይቲ ዝሓለፈ ዓመት ዝተቐተለት ኣደ ክትከውን እንከላ ኣብ ዝሓለፈ ሰሙን ድማ ወዲ 14 ኮተቴ ህይወቱ ሓሊፉ ኣሎ። ኣብ ዝሓለፈ መዓልታት ክልተ ዝተፈላለየ ናይ ዘኽሪ ስነ ስርዓት እቶም ግዳያት ተኻይዶም ነይሮም። ምስጢራት ናይቲ ገበን ዛጊት እኳ ብንጹር እንተዘይተረጋገጸ መርመርቲ ብዛዕባ እቲ ቅትለታት ዝበጽሕዎ ደረጃ ክገልጹ ጀሚሮም ከም ዘለዉ ማዕከናት ዜና እታ ሃገር ይሕብሩ። መጠንቀቕታ እቲ ዛንታ ዘሕዝን ሓበሬታ ዘለዎ እዩ። ክቡራት ተኸታተልቲ፣ ስለዚ ስምዒትኩም ክትቆጻጸሩ ዘይትኽእሉ ሰባት ተዘይትርእይዎ ይምረጽ ማለት እዩ። ንቐጽል። ቅድሚ ሒደት ኣዋርሕ ሓንቲ ጓል 32 ዓመት ኤርትራዊት ነባሪት ከተማ ቦን ብዘስካሕካሕ ኣገባብ ተቐቲላ ተረኺባ። ኣካላት እታ ግዳይ ተቆራሪጹ ኣብ ዝተፈላለየ እዋንን ቦታታትን ብሓለፍቲ መንገዲ ነበርትን እዩ ተረኺቡ ማለት እዩ። ፈለማ ኣብ ሕዳር ዝተቆረፀ ኣእዳዋ ብሓለፍቲ መንገዲ ከም ዝተረኸበ እዩ ምርመራ ተጀሚሩ ማለት እዩ። ኣብ መጀመርታ መዓልትታት ታሕሳስ ከዓ ርእሲ ዘይብሉ ሬሳ ኣብ ሓደ ኣግራብ ዝበዝሖ ከባቢ ራይንላንድ ፓላቲና ተረኺቡ ማለት እዩ። ብዝተገበረ ምርመራ ክልቲኡ ኣካላት ናይታ ኤርትራዊት ምዃኑ ተረጋጊጹ። ዛጊት ግን ርእሲ ናይታ ግዳይ ከም ዘይተረኸበ እዮም ማዕከናት ዜና ዝሕብሩ ዘለዉ። ቅድሚ ሒደት መዓልትታት ብዙሓት ኤርትራውያንን ጀርመናውያንን ኣብ ዝተረኸብሉ ኣብ ከተማ ፍራንክፈርት ናይታ ስንብታ ብስነ ስርዓት ዝኽሪ ከም ዝተኻየደላ WDR ዝተባህለ መንግስታዊ ማዕከን ዜና ዘውፅኦ ጸብጻብ የመላኽት ማለት እዩ። ናይዞም 3 ወርሒ ዕሸል ውላድ እታ ግዳይ ኣብ ፊት ሓደ ደብሪ ኦርቶዶክሳዊት ቤተክርስትያን ኮፕቲክ ከም ዝጸንሐ ይዝከር። ብቕትለት ናይታ ኣደ ዝጥርጠር መጻምድታ ካብ ኤውሮፓ ወጻኢ ኣብ ቀይዲ ድሕሪ ምእታው ናብ ጀርመን ንምስግጋሩ ጻዕርታት ይግበር ከም ዘሎ ንኣኽበርተ ሕጊ ብምጥቃስ እቲ ማዕከን ዜና ሓቢሩ ኣሎ። እቲ ወዲ 41 ዓመት ኣብ ኢትዮጵያ ተታሒዙ ከም ዘሎ እዩ ዝእመን። ምስቶም ናይ ወጻኢ ሰብ መዚ ንራኸብ ኣለና፣ ብዝቐልጠፈ ንምስግጋሩ ድማ ንሰርሕ ኣለና፣ መዓዝ ክፍጸም እዩ ግን ንጹር ኣይኮነን ክብል ማርቲን ክሪቢሽ ዝተባህለ ኣኽባሪ ሕጊ ከም ዝተዛረበ እቲ ጸብጻብ ይጠቅስ። ሞት ናይታ ኤርትራዊት ኣደ ዕሸል ንኤርትራውያንን ጀርመናውያንን ዓብዪ ስንባደ ዝፈጠረን ኣብታ ሃገር ወጻኢን ብዙሕ ሸፈነ ማዕከናት ዜና ዝተረኸበ ዘሕዝን ፍጻመ ኮይኑ ይርከብ። ምስጢሩ ዘይተፈለጠ ካልእ ሞት ወዲ 14 ዓመት ድማ ክነግረኩም ክቡራት ተዓዘብቲ። ኣብ ዝሓለፈ ሰሙን ዘጋጠመ ሞት ሓደ ኤርትራዊ መንእሰይ እውን ንጀርመናዊት ከተማ ዶርማሃን ኣሰንቢልዋ ይዝርከብ።
بتمثالي أجاب بريسا نايت ودع 14 عامات ون أب كبابي حدك علي يترخيبو أب أكلاتو ملكتات مهرمتي كبز مسحو تقصو بوليس بتشكانة تقتلو كخون كم زخيل بمئمان مرمرة يكايدو كم زلو يوم زغلتو زلو بزعبا تي قتلت حبريتا نذهبو 10,000 يورو قنعو كهبو مخانمون قالاتيوم اللو أخبرتي حقي كم زبلو اتي يوسف استبهلا كوتتي زخونة جبناوي دحر بايتا كم زين برون أب استفلالي وناي سبورت كلبات زساتف زنبران أيو نتي أب نوس عدمو استوسد يوسف نمزكار كنتيبا اتا كتما زركبوم نبرتي ناي زخري قعزو أكايدوم نيرم مستي يوسف زمهردو زنبرا بيت مرتي زساتف اللوم زنبرا سبورتاوي كلباتن بمتحبر اتي ناي زخر مدب كم زكايدن يو كنتيبا إريك ليرا فنلدن زرد يوسف طعم ودي كم زنبرا كاب استفراريو زفتو سبات كردا كم زخال لما ليران فلت زارب لكتمانا كساب كندي كبير قسري مهانو فلت إيه بمبالون حازنو قليسو يو اتي بزحات استساتفو قعزو كابتي رسيو استرخبو الكابي كالاي عتحيزو كساب منبري غزو 3.2 كيلومتر زشفنا يونيرو كرداني اي كيلنيو چكانه كوينو يرخيبيو سلمنتاي زخونه سب عبلالي ودي 14 عامت قلعه كمزي يفصم كتبل حانتي برحو تفلطو سب نتي معكن زينا سمعتا اكافيلا ابت مرتي زفلطو اسيل استبهال منسي بوغنو طعم توازاي سبورتنيان دغاف سبن كم زنبره بمغلاص كابتوم بزحات محازو زنبروم يو ولاليتو قتلتو تتحيزم أب فردي كأربو زلوات أنا أمنت كم زجلستون كنتيبا أتاكدا مع أرديو يوسف أب كلتاشن 10 مونتا مس درابيتون أب جرمن تحرم أتاو مس ولاليتون من أصحابتون أب كتما دور ماهن أب زركب جزيو مصري سدنيات كنبرت أنيحو أملاك أسو أجري زبالة استفال على سبورتاوي كلابات أبارك زنبرة تمنسي أب بيت مرتون وكيل كفلو من بارو يجلدز زنتبارق في شختون زنبرو فولي منفس غانتا كبور أبال كلابنا كخون أبكي عوايو زبالة مجلسي كلاب دولهوفن FC بموتو استسمع حزن قليزو علو سبيغل استبال فلوت جرماناوي معكن زينا بوغنو اتي عربي استقايدة سنسرعات زخري أستات 3,000 كم استساتفوا حابيرو زي تصور قوهيان معكنا سيناز قلت ولاديتو مرمرتي قتلتو كرخ بلا كم اتدلي وانت محتينا نولاديتو كم استزاربة زقلت معكن زينا بيلدون بربع 28 تنطري نابناي توخسي كلاب مسكدة كم ديت ملسة يملكت تماري ليتي يونيفورمو كعكان ناب كلاب توخسي خيد كم زنبرو نجرني لحرق لساعات سلا زي تملسك شعار سلا جمركو كرهبو فتينا جن ايكالكون كدبل اتا عادة نبيل تزاريبا سقاعتا زبرقة اتا بسم تتعيسا زيلا ولاديد نابتي كلاب بمدوال دهاي كتحاتت مس حفتنت حلافي نايتي بوتا زغوانا مدب كم زي نبروميو حبيروا كورات خداتلتي نلو معنتي حجيم زبطاهو زيناتات زوم كلتا زيناتات يوم نيرو مالتيو سلازتعطاتكمني عزيم سكنكم زبالت كالي فيديوتات سبسكرايب لايك شير مقبار ايترو سوعكم مالتي كورات خداتلتي يعني اللي